ክርስቶስ ምሳኹም ይኹን፣ ክቡራት ተኸታተልቲ ናይዚ መደብ። ኣብ ዝሓለፈ ፓስተር ሙሴን ፓስተር መስፍንን ኣብዚ ስቱድዮ ተረኺቦም፣ ምሕደራ ቤተ ክርስቲያን ስነ መለኮታዊ ሕቶ ድዩ ንዝብል ሕቶ መሊሶም ነይሮም። ካብኡ ቀጺሎም እውን ኣብ ታሪኽ ቤተ ክርስቲያን ዝተራእዩ ምሕደራ ቤተ ክርስቲያን እንታይ እንታይን እዮም ዝብል ርኢና ነይርና። ጀስት ንምዝኻኸር ዝኣክል፣ እቲ ኣብ ታሪኽ ቤተ ክርስቲያን ዝተራእዩ ኤጲስቆጳል፣ ኮንግሬጌሽናል፣ ፓስቶራል ከምኡ ድማ ፕረስቢተርያን ኢሎም ኣብ ኣርባዕተ ከፊሎሞ ነይሩ። እዚ እቲ ኣብ ታሪኽ ዝረኣናዮ ማለት እዩ። ካብኡ ቀጺልና ከዓ ሕጂ መጽሓፍ ቅዱስ ከ ብዛዕባ ምሕደራ ሰበኻ ማሕበር እንታይ ይብል? ምስ ኣስዕብ ኣቢለ እውን፣ መን እዩ ከ ዝመርሓ ኢለ ክሓቶም እየ። እንኳዕ ደሓን መጻኹም ፓስተር ሙሴ፣ ፓስተር መስፍን። እንኳዕ ደሓን ጽናኻ ተሜ። እምበኣርከ መጽሓፍ ቅዱስ ብዛዕባ ምሕደራ ሰበኻ ማሕበር እንታይ እዩ ዝብል? መን እዩ ከ ዝመርሓ? ሕጂ እታ ቀዳመይቲ መጀመርታ ክትምልሱለይ እሞ ምስ ኣስዕብ ኣቢልኩም ከዓ ነታ መን እዩ ከ ዝመርሓ ዝብል ክትምልሱለይ። ፓስተር መስፍን ብኣኻ ክጅምር እየ። ጽቡቕ። ንሰበኻ ማሕበር ወይ ሎካል ቸርች ዝመርሓሲ መን እዩ እንተልና፣ መጀመርያ ናይታ ቤተ ክርስቲያን ርእስን መራሕን ጎይታናን መድሓኒናን የሱስ ክርስቶስ እዩ። ንሱ እዩ ዝውንና፣ ንሱ እዩ ዝመርሓ። ኣብ ቀዳማይ ጴጥሮስ 5ይ ምዕራፍ ንሱ ሓለቓ ጓሶት ተባሂሉ ተጸዊዑ ኣሎ። ንሱ መራሒ ኮይኑ ከም ዝመርሓ፣ ብድሕሪኡ ድማ ኣብ ትሕቲኡ ኸዓ ዝመርሕዋ ጓሶት ከም ዘለዉ ኢና ኣብ መጽሓፍ ቅዱስ እነንብብ ማለት እዩ። ስለዚ ብመጽሓፍ ቅዱስ መሰረት ንቤተ ክርስቲያን ዝመርሕዋ፣ ብብዙሕ ቁጽሪ ጓሶት ወይ ከዓ ብብዙሕ ቁጽሪ ሽማግለታት ከም ዝመርሕዋ ኢና ኣብ መጽሓፍ ቅዱስ ንርኢ ማለት እዩ። ሕጂ ብብዙሕ ቁጽሪ ክትብል ከለኻ ከመይ ማለት እዩ? ሕጂ ብብዙሕ ቁጽሪ ክብል ከለኹ ሕጂ፣ ሓደ ሰብ ኣይኮነን ዝመርሓ። ሕጂ ኣብ ጴጥሮስ እውን ከነንብብ ከለና ኣብዚ 5ይ ምዕራፍ ንሱ እቲ ሓለቓ ጓሶት ጎይታ ክኸውን ከሎ ጓሶት ኢሉ፣ ጓሳ ኣይኮነን። ሓደ ንሱ ጓሳ ጎይታ ኣሎ ማለት እዩ። እቶም ጓሶት ግን ኣብታ ሎካል ቸርች ዝመርሑ ግን ሽማግለታት ብዙሕ ቁጽሪ ዝኾኑ፣ ከም ዝመርሕዋ መጽሓፍ ቅዱስ እውን ከነንብብ ከለና ኣብ ግብሪ ሃዋርያት፣ ምዕራፍ 11 ንርኢ ኢና። እቶም ሽማግለታት ነታ ማሕበር ከም ዝመርሕዋ ሽማግለታት ኢሉ ይጽውዖም። ብዙሕ ቁጽሪ የመልክት ማለት እዩ። ኣብ ካልእ ክፍልታት እውን ኣብ ግብሪ ሃዋርያት ምዕራፍ 20 እውን ኣብቲ ናይ መወዳእታ ግዜ ነቶም ናይ ኤፌሶን ሽማግለታት ጸዊዑ ከዛርቦም ከሎ ሃዋርያ ጳውሎስ ነቶም ሽማግለታት እዩ ጸዊዕዎም። ንዓኣቶም ጸዊዑ ድማ ንዓኣቶም መምርሒ ክህቦም ከሎ እንታይ ኢልዎም? ነታ ብገዛእ ደሙ ዘጥረያ ማሕበር ክትጓስዩ ኣብኣ ኤጲስቆጶሳት ገይሩ ዝሸመኩም ኣምላኽ ንኹሉ ነቲ መጓሰ ሓልውዎ ኢሉ ነቶም ናይታ ማሕበር ሽማግለታት ክዛረቦም ከሎ ንርኢ ማለት እዩ። ስለዚ ናይታ ሎካል ቤተ ክርስቲያን መራሕቲ ብሓደ ሰብ ኣይትምራሕን እያ ማለት እዩ። ሓደ መራሒ ዝበሃል የለን። ሓደ ገባርን ሓዳግን ዝበሃል የለን። ኣብ መጽሓፍ ቅዱስ ኣይንረክብን ኢና ማለት እዩ። ብጉባኤ ሽማግለታት፣ ብጉባኤ ፓስተራት ወይ ብጉባኤ ኤጲስቆጶሳት እያ እታ ቤተ ክርስቲያን እትምራሕ። ብርግጽ ኣብ ማእከል እቶም ብዙሓት ሓደ ክህሉ ይኽእል እዩ፣ ግን በይኑ መራሒ እዩ ኢልና ክንጽውዖ ኣይንኽእል ኢና። ብሓፈሻ ክንሪኦ ከለና ቤተ ክርስቲያን ዝመርሕዋ ሽማግለታትን ዲያቆናትን እዮም ዝመርሕዋ ማለት እዩ። ምኽንያቱ ንኹሉ በብሓደ ሕጂ ክንከዶ እንተ ደኣ ኢልና በቲ ዘለና ግዜ ብሓጺር ኣይንውድኦን ኢና እምበር፣ እንተ ደኣ ግዜ ረኺብና ኣብ መጽሓፍ ቅዱስ ከመይ ኢላ እታ ቤተ ክርስቲያን፣ እታ ሎካል ቸርች ኣብ የሩሳሌም ዝነበረት፣ ኣብ ገላትያ ዝነበራ ማሕበራት፣ ናይ ፊልጲ ማሕበር፣ ናይ ኤፌሶን ማሕበር እንተ ደኣ ርኢናየን ከመይ ኢለን ይመሓደራን ከመይ ኢለን ይምርሓን ከም ዝነበራ እቲ ፓተርን ክንሪኦ ንኽእል ኢና። ሽማግለታት ይመርሕወን ከም ዝነበሩ ኢና እንርኢ ማለት እዩ። ስለዚ ንቤተ ክርስቲያን ዝመርሓ መን እዩ እንተ ደኣ ተባሂሉ ሽማግለታት እዮም ዝመርሕዋ ወይ ከዓ ፓስተራት እዮም ዝመርሕዋ። ዲያቆናት። ሕጂ፣ ምስኣ ኣስዕብ ኣቢለ፣ ፓስተር ሙሴ ናባኻ ክመጽእ እንተ ደኣ ተመሳሳሊ ሓሳብ ኣለካ ኮይኑ ምስ ፓስተር መስፍን፣ ሕጂ ካብቲ ዝሓለፈ ዝረኣናዮ፣ ንኣብነት ኣብ ታሪኽ ቤተ ክርስቲያን ዝረኣናዮ ኣርባዕተ ዓይነት ኢልና ኣለና። ሕጂ ካብኡ ደኣ እሞ፣ እዚ ንብሎ ዘለና ሕጂ ወይ እዚ ፓስተር ክብሎ ዝጸንሐ ስኒ ብኸመይ እዩ ምስኡ ዝመሳሰል ወይ ከዓ ብኸመይ እዩ ካብኡ ዝፍለ? ምስቲ ኣርባዕተስ እንታይ ዘራኽብ ኣለዎ? እወ፣ ዘራኽብ ኣለዎ። እዚ ንሕና መጽሓፍ ቅዱሳዊ ኢና ንብሎ ዘለና ሕጂ። እወ። ዝራኸብ ኣለዎ፣ ገለገለ ፍልልያት ከ ኣለዎ። ሕጂ ብቲ ደቂቕ ፍልልያት ከድና ክንዝርዝሮም ከምዚ ፓስተር ዝበሎ ምናልባት ግዜ ይርከብ ንኸውን፣ ግን እወ። ቁሩብ ጽማቕ ወይ ሳማራይዝ ክንገብሮ ኢና ካብትን እናነጻጸርና ማለት እዩ። ካብቲ ኣርባዕተ ዓይነት ቅድም ኣመራርሓ ዝበልናዮን እወ። እዚ ሕጂ ንሕና መጽሓፍ ቅዱሳዊ እዩ ንብሎ ዘለና ቁሩብ ፍልልያቱን ካመን ወይ ከዓ ናይ ሓባር ነጥብታቱን እወ። ክንሪኦ ኢና ማለት እዩ። ናብታ ናይ መጀመርያ ሕቶ ዝመፀት ግን መን እዩ ዝመርሓ ቤተ ክርስቲያን ትብል ንእሽተይ ቁሩብ ኣብኣ ቅድም ክብል ያ፣ ግዜ go ahead። እንተሂብካኒ። No, no, go ahead። ያ። መጀመርያ መን እዩ ዝመርሓ ንቤተ ክርስቲያን ዝብል ጎይታ የሱስ ክርስቶስ እዩ ዝመርሓ። እቲ ናይ መወዳእታ እቲ ዓቢ መራሒ እያ። እወ። የሱስ ክርስቶስ ማቴዎስ 28 ኣብ መወዳእታ ኣብ ሰማይን ኣብ ምድርን ኩሉ ስልጣን ንዓይ ተዋሂብኒ እዩ። ኣብ የማን ኣቦ ኮይኑ ከዓ እቲ ስልጣን፣ እቲ የማን ዝብል ኣቦ፣ እቲ ኩሉ ስልጣን ዝረአን ዘይረኣይን ግኡዝ ኮነ ወላ መንፈሳዊ ይኹን ኩሉ ኣብ ትሕቲኡ ከም ዘርኣሶ። ቀዳማይ ቆሮንቶስ 15:27 እውን ንኩሉ ኣብ ትሕቲኡ ከም ዘግዝኦ ማለት እዩ። ስለዚ የሱስ ክርስቶስ ምዃኑ መራሒ ቤተ ክርስቲያን እኳ ደኣ ብቐጥታ እወ። ንሱ ርእሳን ናታ መራሕን እቲ ሓለቓ ጓሶት ምዃኑ፣ ኤጲስቆጶስ ናይ ነብስና እውን ምዃኑ ወይ ሓላው ነብስና ይብሎ ኣብቲ ናይ ትግርኛ ተጻሒፉ ኣሎ። ስለዚ የሱስ ክርስቶስ ምዃኑ መጀመርያ ክንፈልጥ ይደሊ። እወ። ኣብ ትሕቲኡ ግን ንመን እዩ ዴሊጌት ገይርዎም ጎይታ የሱስ ክርስቶስ ንዝብል ቤተ ክርስቲያን ብኤጲስቆጶሳትን ብዲያቆናትን ትምራሕ። ማለት እንታይ ማለት እዩ? ኤጲስቆጶስ ማለት ብመጽሓፍ ቅዱስ መሰረት ሽማግለ ማለት እዩ። ሓደ ዓይነት ትርጉም እዩ ዘለዎ። ሽማግለ ማለት ከ እንታይ ማለት እዩ? ጓሳ ማለት እዩ። ሓደ ዓይነት ኦፊስ እዩ ወይ ሓደ ዓይነት ክፍሊ እዩ ሰለስቲኡ። እወ። ኤጲስቆጶስ፣ ሽማግለ፣ ጓሳ ወይ ከዓ ፓስተር ንብሎ ማለት ሕጂ። እወ። ስለዚ ቤተ ክርስቲያን ብምንታይ እያ ትምራሕ እንተልና በዚ ኦፊስ እዚ በዚ ክፍሊ እዝን ብዲያቆናትን ቅዱስ ህዝቡ ከዓ ኣሎ ማለት እዩ። ስለዚ ቤተ ክርስቲያን ዝመርሕዋ እዚ ኮይኑ እቲ ንሕና መጽሓፍ ቅዱሳዊ መምርሒ እዩ ወይ መጽሓፍ ቅዱሳዊ ቅርጺ ቤተ ክርስቲያን ከምዚ እዩ ንብሎ ዘለና ምስቲ ዝሓለፈ ኣርባዕተ ዝጠቐስናዮ ክነወዳድር እንተኮይንና ግን ከምዚ ፓስተር ዝበሎ ቤተ ክርስቲያን ብብዙሕ ቁጽሪ ሽማግለታት እያ ትምራሕ። እወ። ወይ ብብዙሕ ቁጽሪ ጓሶት ማለት እዩ። ወይ ብብዙሕ ቁጽሪ ኤጲስቆጶስ እወ። ማለት እዩ። ኣብቲ ዝሓለፈ ግን ዝጠቐስናዮ ኤጲስቆጶሳውያን ዝበሃሉ ዓይነት ኣመራርሓ ዝኽተሉ እንተልና ሓደ ብርእሲ ኣሎ። እወ። ብቢሾፕስ እዮም ዝምርሑ ማለት እዮም። እወ። ፕሬስቢተርያን እንተልና ብሽማግለ እኳ ምርሑ እንተኾኑ ሓደ ፍልይ ዝበለ ኣሎ። እወ። ኮንግሪጌሽናል እንተልና ከምኡ ሓደ ፍልይ ዝበለ ኣሎ ማለት እዩ። እወ። ፓስቶሪያል እንተልና ወይ ከዓ ብጓሳ ጥራሕ እዩ ዝምራሕ ወይ ከዓ በዓል ራእይ ንብሎ ዘለና ኣብዚ ግዜ እዚ ማለት እዩ ከዓ ንበይኑ ዝመርሕ ማለት እዩ። ስለዚ እቲ ፍልልይ እዚኦም ብሓደ ውልቂ ክምርሑ ከለዉ ኣብ ርእሲ ስልጣን ኣብ ሓደ ክኸውን ከሎ እወ። ንሕና ግን ብሽማግለ ወይ ብኤጲስቆጶስ ብብዙሕ ቁጽሪ እያ ትምራሕ ኢና ንብል ዘለና ማለት እዩ። ኣብታ Exactly። ርእሲ ናይ ፓስተር። እወ፣ ሕጂ ደይ በርሃትለይ ዘላ ነገር ብሽማግለታት ትምራሕ ክንብል ከለና ሕጂ እቲ መዋቕር ከመይ ይኸውን ኣሎ ማለት እዩ፣ ወይ እቲ ሄራርኪ ከመይ ይኸውን ኣሎ ማለት እዩ። ክርስቶስ ብዓቢኡ ኢልካዮ ኣለኻ፣ መራሒ ናይታ ቸርች እዩ። ሕጂ ኣብ ትሕቲኡ መን እዩ ዘሎ? እቲ መስርዕሲ ከመይ ከመይ እዩ ሕጂ? እንተተብርሃለይ ኣብኣ። ያ፣ ኣብቲ ክርስቶስ ናይ ቤተ ክርስቲያን መራሒ ምዃኑ ብዙሕ ኩሎም ዘጠራጥር ኣይኮነን። እዋ፣ ዘጠራጥር ኣይኮነን። እዋ። ኩለን እተን ማሕበራት ይሰማማዓሉ እየን ማለት እዩ። እዋ። ሕጂ ብዚ ናህና ናይ እዛ ጴንጠቆስጣዊት ዝኾነት ናይ ኤርትራውያን ማሕበር እዋ። ክትከዶ ዝጸንሐት ሓፈሻዊ ኣካይዳ እንድሕር ርኢና ኣርባዕተ መዋቕር ጌራ እያ ክትከይድ ጸኒሓ ማለት እዩ። እዋ። ሓደ እቲ በዓል ራእይ ተባሂሉ ወይ ፓስተር ተባሂሉ ዝጽዋዕ ኣብ ላዕሊ እተቐመጠ ኣሎ። እዋ። ንዕኡ ሓገዝቱ ድማ ከመይ ከም ዝሽየሙ ካብ በቦትኡ ይፈላለዩ ሽማግለታት ኣለዉ። እዋ። ድሕሪኡ ዲያቆናት ከኣ ኣብ ትሕቲኦም ኣለዉ። እዋ። ድሕሪኡ እቲ ቅዱስ ህዝቢ ከኣ እቲ ኮንግሪጌሽን ኣሎ ማለት እዩ። እዋ። ሕጂ እዚ መዋቕር እዚ ግን ኣብ መጽሓፍ ቅዱስ ምስ ከድና ኣርባዕተ መዋቕር ኣይንረክብን ኢና። ክንደይ ኢና ንረክብ? ሰለስተ መዋቕር ኢና ንረክብ። እዋ። እዚ ሰለስተ መዋቕር ኣብቲ ላዕሊ ኤጲስቆጶሳት ወይ ሽማግለታት ወይ ፓስተራት እዋ። ክኾኑ ከለዉ ኣብ ትሕቲኦም ደገፍቶም ኮይኖም ዘገልግሉ ዝዓዩ ዲያቆናት ኣለዉ። ድሓር እቲ ቅዱስ ህዝቢ ከኣ ኣሎ። ኣብ መጽሓፍ ቅዱስ ክንርኢ ከለና ሕጂ ኣብ ቀዳማይ ጢሞቴዎስ ሳልሳይ ምዕራፍ እቲ ኤጲስቆጶስ ዝሽየም ከመይ ከም ዝኾነ እቲ መምርሒ ክህብ ከሎ መጀመርያ እንታይ ኢሉ ይዛረብ? እዚ ቃል እዚ እሙን እዩ ኢሉ እዩ ዝጅምር፣ ክጅምር ከሎ። እዚ ቃል እዚ እሙን እዩ ክብል ከሎ ሓቂ እዩ። ባዕሉ ንርእሱ መርትዖ ኮይኑ ደው ክብል ዝኽእል ደገፍ ዘየድልዮ ግሉጽ ዝኾነ ሓቂ፣ ክልወጥ ዘይክእል ሓቂ፣ ልዕሊኡ እውን ሓቂ መጺኡስ ከፍርሶ ዘይክእል ናይ መወዳእታ ሓቂ እዚ እዩ። እዚ ቃል እዚ እሙን እዩ ክብል ከሎሲ ሓቂ እዩ፣ ቅኑዕ እዩ እዩ ዝብል ማለት። ሽዑ ማዕረግ ኤጲስቆጶስ ዝደሊ ሰብ ክኾኖ ዘለዎ ነገራት ጀሚሩ እናዘርዘረ ክኸይድ ከሎ እቲ ኤጲስቆጶስ ይብል። ሰብኣይ ሓንቲ ሰበይቲ፣ ኣገባብ ዝፈልጥ፣ ቤቱ ዘስተናብር እናበለ እቲ ክራይቴርያ ይነግር። ድሓር ልክዕ ብዛዕባ ናይ ኤጲስቆጶስ ምስ ወደአ ቀጺሉ ዝዛረበሉ እንተርኢና እቶም ዲያቆናት ድማ እብል ብዙሕ ወይኒ ንምስታይ ዘየድህቡ፣ ነፍሶም ዝቐጽዑ እናበለ ድማ ንዲያቆናት ዝኾነ ክራይቴርያ ይህብ። ድሓር ኣብ መወዳእታ ኸዓ ብዛዕባ እቲ ህዝቢ ኸዓ እተን ኣንስቲ ድማ እናበለ፣ እቶም ኣሰብኡት ድማ እናበለ ብዛዕባ እቲ ህዝቢ ኸዓ ይዛረብ ማለት እዩ። ስለዚ ኣብኡ ክዛረብ ከሎ ኤጲስቆጶስ ኢሉ ተዛሪቡ፣ ዲያቆን ከዓ ተዛሪቡ፣ ድሓር ከዓ እቲ ቅዱስ ህዝቢ ኢሉ ከዓ ሰለስተ መዋቕር ይዛረብ ማለት እዩ። ነዚ ክንሪኦ እንድሕር ደሊና እውን ወሲኽና ኣብ የሩሳሌም ዝነበረት ማሕበር ተርኢናያ፣ ኣብ ፊልጵ ዝነበረት ማሕበር ተርኢናያ፣ ዝመርሕዋ ዝነበሩ ናይ የሩሳሌም ቅድም እቶም ሃዋርያት እዮም ነይሮም። ደሓር ኣብ ምዕራፍ 6 ግብረ ሃዋርያት ዲያቆናት ተሸሞም ማለት እዩ፣ ተመሪጾም። እቶም ዲያቆናት ምስ ተመርጹ ሃዋርያትን ዲያቆናትን የመሓድርዋ ከም ዝነበሩ ንርኢ። ድሓር እናንበብና ክንከይድ ከለና ናይ የሩሳሌም ሽማግለታት ምስቶም ሃዋርያት ኮይኖም ዝዓዩ ከም ዝነበሩ ሽማግለታት ንርኢ። ድሓር ግን ሃዋርያት ነቲ መልእኽቲ ናይ ጎይታ ናብ ብዘላ ዓለም ወንጌል ኣብጽሑ ዝበሎም ከገልግሉ ኩሎም ፋሕ ምስ በሉ ግና ኣብ የሩሳሌም ዝነበረት ማሕበር ሽማግለታት እዮም ዝመርሕዋ ነይሮም። እቶም ዲያቆናት ከኣ ኣብኡ ነይሮም ማለት እዩ። እቲ ቅዱስ ህዝቢ ከኣ ነይሩ። ብፍላይ ኣብ ፊልጲ ኣነጺሩ እዩ ዝነግረና። ሃዋርያ ጳውሎስ ነታ ኣብ ፊልጲ ዝነበረት ማሕበር ክጽሕፈላ ከሎ ኣብ ምዕራፍ 1 ከምዚ ገይሩ ኣቐሚጥዎ ኣሎ። ኩለን እተን ክፍልታት በብሓደ ክንከደን ግዜ የብልናን፣ ግን እዚኣ ጥራይ ከነንብብ ኢና። ፊልጲ ምዕራፍ 1 ጥቕሲ 1 እንተርኢና እንታይ ይብል? ጳውሎስን ጢሞቴዎስን ባሮት የሱስ ክርስቶስ ናብቶም ኣብ ፊልጲ ብክርስቶስ የሱስ ዘለዉ ኩላቶም ቅዱሳን ምስ ኤጲስቆጶሳትን ዲያቆናትን ይብል። ሕጂ ኣብዚ ብግልጺ ገይሩ ክጽሕፍ ከሎ ማለት እዩ፣ ሃዋርያ ጳውሎስ ምስ ጢሞቴዎስ ኮይኑ ነቶም ኣብ ፊልጲ ዘለዉ ቅዱሳን ኢሉ፣ ምስ ኤጲስቆጶሳውያን፣ ኤጲስቆጶሳትን ዲያቆናትን ኢሉ ሰለስተ ክፍሊ ከም ዘሎ ይነግረና ኣሎ። ሓደ እቶም ቅዱሳን፣ ደሓር እቶም ኤጲስቆጶሳት፣ ደሓር እቶም ዲያቆናት የርእየና ኣሎ። ስለዚ ነታ ቤተ ክርስቲያን ዝመርሕዋ እቶም ኤጲስቆጶሳት ኢልዎም ዘሎ ወይ ሽማግለታት ኢልና ንጽውዖም፣ ፓስቶራት ኢልና ንጽውዖም፣ ምስኦም ኮይኖም ዝሕግዝዎም ከኣ ዲያቆናት ኣለዉ፣ እቲ ቅዱስ ህዝቢ ከኣ ኣሎ ማለት እዩ። ስለዚ ናይ ቤተ ክርስቲያን መዋቕር ሰለስተ ክፍሊ ዘለዎ እምበር፣ ከምዚ ቅድሚ ሕጂ ንሪኦ ዝነበርና ኣርባዕተ ክፍሊ ዘለዎ ኮይኑ ኣይንረኽቦን ኢና ማለት እዩ። እቲ ስልጣን ኣበይ እዩ ዘሎ ኢልና ኣብዚ ሰለስቲኡ እንተርኢናዮ፣ ነታ ቤተ ክርስቲያን ዝመርሕዋ፣ ዝኣልይዋ፣ ዝጓስይዋ መን እዮም እንተኢልና፣ እቶም ሽማግለታት እዮም። እቶም ዲያቆናት ከኣ ሓገዝቶም ኮይኖም ዘገልግሉ ማለት እዩ። ስለዚ ሰለስተ መዋቕር ኣለዋ፣ ዝመርሕዋ ከኣ ሽማግለታትን ዲያቆናትን እዮም ማለት እዩ። ኦኬ። ቴንክ ዩ ፓስተር መስፍን። ተወሳኺ ሓሳብ ኣለካ መስለኒ ፓስተር መስፍን። ክምላእ ኣላ ቁርብተይ። ነቲ ህዝቢ ምእንቲ ግሉጽ ክኸውንሲ፣ ሕጂ ንኣብነት ኤፒስኮፓል ቸርችስ ወይ ኤጲስቆጳሳውያን ብኸምኡ ዝመሓደራ፣ ብፍላይ ድማ ካቶሊክ ቸርች፣ ኢስተርን ኦርቶዶክስ፣ ኦርቶዶክሳዊት ምብራቕ ማለት እዩ። ኣብ መጽሓፍ ቅዱስ ሲ ንጹር መዋቕር ናይ ቤተ ክርስቲያን ተቐሚጥልና ኣሎ ድዩ ንዝብል ሕቶ፣ ብንጹር ኣብ መጽሓፍ ቅዱስ መዋቕር ናይ ቤተ ክርስቲያን ከምዝን ከምዝን ክኸውን ኣለዎ ኢሉ ኣይተጻሕፈን እዮም ዝብሉ። ስለዚ እዮም ድማ ብቢሾፓት ይመሓደሩ። ማለት እቶም ቢሾፓት ንብሎም ዘለና ኣብ ናይ ካቶሊክ ተኸይድካ ጳጳስ፣ ካርዲናል እናበለ ኸይድ፣ ኣብ ናይ ኦርቶዶክስ ምብራቕ ከዓ ፓትርያርክ ገለ እናበለ ንታሕቲ ይወርድ። ሽዱሽተ ዝኸውን ዓይነት ስልጣን ተዋረድ ኣለዎም። ከመይ ደኣ እዩ ኮይኑ፣ ከመይ ጌርኩም ዝምፅኢኹሞ እንተበልካዮም ግን ንዕኦም ልክዕ ከምዚ ቀኖና ናይ መፅሓፍ ቅዱስ ብሓደ ግዜ ተሓቲሙ ኣይተዋሃበና። ናይ ብሉይ ኪዳን፣ ናይ ሓድሽ ኪዳን በብእዋኑ ገለ ቁቁሩብ ፍልልይ ግዜ ዘለዎ እናተፃሕፈ መፅዩ። ግን ቤተክርስትያን ብዘይ ቃል ኣምላኽ ነይራ ማለት ኣይኮነን። ነይሩ እዩ ኣብ ኩሉ ዘበናት። ግን ፓክድ ኮይኑ ብሓደ ኣይመፀን። ልክዕ ከምኡ ድማ፣ ስለዚ እቲ ቃል ኣምላኽ እናማዕበለ እዩ መፅዩ። ናብ መወዳእታ ሓደ እኩብ መፅሓፍ ቅዱስ ክኾነልና። ልክዕ እቲ መዋቕር ናይ ቤተክርስትያን ከዓ ብኸምኡ እናማዕበለ እዩ መፅዩ እዮም ዝብሉ ማለት እዩ። ስለዚ ታሪኻዊ ኣማፃፅኣ ኣለዎ እናበሉ ካብ ቤተክርስትያናት፣ ካብ ሰበኻታት ጉባኤ ናብ ናይ ኣውራጃታት ሰበኻታት፣ ናብ ናይ ሃገር እናበለ እናማዕበለ ብኸምኡ ድማ ብጳጳሳት ወይ ርእሰ ሊቃነ ጳጳሳት ወይ ፓትርያርክ ክምራሕ ክኢሉ እምበር ንፁር ፅሑፍ ኣብ ቃል ኣምላኽ የብልና ንብሉ ማለት እዩ። Unlike them፣ ከምቲ ዘይናቶም ንሕና ግና ኣብ መፅሓፍ ቅዱስ ንፁር ዝኾነ መምርሒ ኣለና ኢና ንብል ዘለና ማለት እዩ። ዩኒቨርሳል ንሰማማዓሉ ምስቶም ሽማግላውያን ዝበሃሉ ማለት ፕሬስቢተርያን፣ ምስቶም ብህዝቢ ዓይነት ዲሞክራት ዝምርሑ ዝበሃሉ ኮንግሪጌሽናል፣ ምስኦም ግን ዩኒቨርሳል ዝኾነ ናይ ሓባር ረቋሒ ኣለና። ቤተክርስትያን፣ ከምዚ ፓስተር ዘንበቦ ፊልጵ 1:1 ብኤጲስቆጶሳትን ብሽማግለታትን ከም ትመሓደር ንኣምን ኢና ማለት እዩ። ስለዚ ናይ ካመን ፋክተር ኣለና ኣብዚ። እዛ ኣብ ትሕቲ የሱስ ክርስቶስ ብሽማግለን ብዲያቆንን እያ ትምራሕ ማለት እዩ። እቲ ስልጣን ኣበይ እዩ ዘዝዩ ዘሎ ንብል ግን ቁርብተይ ኣብኡ ኣብቲ ደቂቕ ፍልልይ ኣሎ። ኣብኡ ዝመፅእ ፍልልይ። ኣብኡ ዝመፅእ። ኦኬ፣ እሞ ሕጂ ከምኣ እንተ ደኣ ኮይና ስዕባ ቢለ ክሓተካ ዝደሊ ፓስተር ሙሴ ንዓኻ፣ እንታይ ደኣ እሞ እቲ ፍልልይ ኣብ መንጎ ሽማግለታትን ጓሶትን ኤጲስቆጶሳትን? ተንኪፍኩሞ እኳ ፀኒሕኩም ኢኹም፣ ግን እቲ ፍልልይ እንተ ደኣ ኣሎ ኮይኑ እንታይ ፍልልይ፣ ዘየለ እንተ ደኣ ኮይኑ ከዓኒ እንታይ እቲ ደስማምዖም ነገር? ሕጂ ቃል ብቃሉ ክትርጎም ከሎ ናቱ ዝኾነ ዘርእዮ ትርጉም ኣለዎ። ኦፊስ ግን ሓደ ዓይነት ኦፊስ እዩ ዘመልክት፣ ማለት ክፍሊ ወይ ከዓ ስልጣን። የሱስ ክርስቶስ ብዝሃቦ ስልጣን ንሓደ ክፍሊ እዩ ዘመልክት፣ ወይ ንሓደ ቦታ፣ ወይ ንሓደ ፖዚሽን፣ ወይ ንሓደ ማዕርግ፣ ወይ ከዓ ንሓደ መዚ እዩ ዘመልክት ሰለስቲኡ። ትርጉሙ ድቕቕ ኢልና ክንሪኦ ከለና ግን ኤጲስቆጶስ ካብቲ ኤፒስኮፐስ ዝብል ቃል ናይ ግሪክ ዝመፀ እዩ። ብክልተ ቃል ድማ ዝቆመ እዩ። ኤፒን ስኮፐስ ከዓ። ኤፒ ማለት ኣብ ልዕሊ ማለት እዩ። ፕሪፖዚሽን እዩ ተለጢፍዎ ዘሎ ነቲ ቀንዲ ቃል ነቲ ስኮፐስ ዝብል። ስኮፐስ ማለት ከዓ ምርኣይ ማለት እዩ። በዓል ቴሌስኮፕ፣ በዓል ማይክሮስኮፕ፣ እዚ ናይ እንግሊሽ ቃል ካብኡ ዝመፀ እዩ። ኦቨርሲር ከም ማለት ድዩ? ኦቨርሲር ማለት እዩ። ኤፒ ብላዕሊ እዩ። ስኮፐስ ከዓ ምርኣይ ተኮይኑ ኦቨርሲር፣ ኣብ እንግሊሽ ኦቨርሲር ኢሉ ተርጉሞ ኣሎ። ኣብ ገሊኡ ከዓ ቢሾፕ ኢሉ ተርጉሞ ኣሎ። ስለዚ ብላዕሊ ኮይኑ ዝርኢ ማለት እዩ። ስለዚ መን ማለት እዩ ብላዕሊ ኮይኑ ዝርኢ እንተልና፣ ጓሳ እዩ። ሽማግለ ከዓ which is ኣብቲ ናይ መጀመርያ ፅሑፍ ፕሪስፒተሮስ ኢልዎ ኣሎ። ፕሪስፒተሮስ ማለት ከዓ ሽማግለ ማለት እዩ። ሽማግለ ክንብል ከለና ኣብ ትግርኛ ሕጂ ብዕድመ ዕብይ ዝበለ፣ ዝበሰለ ብዙሕ ነገር እዩ ዘመልክት። ልክዕ ኣብታ ናይ መበቆል ቃል ናይ እብራይስጥ እውን ከምኣ እያ ተመልክት። እቲ ሽማግለ ዝብል ኣማፃፅኡ ካብ ብሉይ ኪዳን ጀሚሩ እዩ። ካብቶም ሙሴ እቶም 70 ዝሰርሖም ኣብ ትሕቲኡ ካብቲ መንፈሱ ዘማቕሎም እሞ ኣመሓደርቲ ናይ 10 ናይ 50 ናይ 1000 እናበሉ ኣመሓደርቲ ዝገበሮም ኣብ ትሕቲኡ ንሶም ሽማግለታት እዮም ዝበሃሉ ነይሮም። ኣብቲ ሴፕትዋጂንት ዝበሃል ሕታም ናይ ብሉይ ኪዳን እብራይስጥ ዝተፃሕፈ ናብ ግሪክ ዝተተርጎመ፣ ኣብ ከባቢ ካልኣይ ክፍለ ዘመን ቅድሚ ልደተ ክርስቶስ ኣብኡ ብቋንቋ ግሪክ እንዲ ተተርጒሙ እቲ ቋንቋ እብራይስጥ ናይ ብሉይ ኪዳን። ኣብኡ ሕጂ ልክዕ ከምዚ ኣብ ሓድሽ ኪዳን ፕሪስፒተሮስ ኢልዎ ዘሎ ቃል ናይ ግሪክ ነቶም ሽማግለ 70 ፕሪስፒተሮስ ኢልዎም ኣሎ ማለት እዩ። ስለዚ ሽማግለ ከዓ እንታይ ዘመልክት? ብስለት፣ ዕብይ ዝበለ በዓል ሽበት ማለት እዩ። እታ ሳልሰይቲ ኸዓ፣ እታ ጓሳ ኸዓ፣ ብስም መልክዕ ኣብ ሓንቲ ጥራሕ እያ ተጻሒፋ ዘላ፣ ኣብ ኤፌሶን 4:11 ማለት እዩ። ጓሳ ኸዓ ክብል ከሎ ዝጓሲ፣ ዝሕሉ፣ ዝከታተል፣ ዝበጽሕ ማለት እዩ ዘመልክት። ግን ሰለስቲኡ ንሓደ ቦታ እዩ። ፓስተር መስፍን ደኣ ምልአላ ኸውን እምበር፣ ሕጂ እቲ ንሓንቲ ኦፊስ ኮይና ስኒ እቲ ፋንክሽን እንዳበለ እዩ ዝገልጻ ኣሎ። እቲ ሓደ እቲ ተግባር ክኸውን ከሎ፣ እቲ ሓደ ከዓኒ፣ እስኪ ፓስተር መስፍን፣ ክትምልአላ እቲ ንሓንቲ መዚ፣ እታ መዚ ሓንቲ እያ። እቲ ሽም ግን በበይኑ ኮይኑ ማለት እዩ፣ ሰለስተ ሽም። ሕጂ እቲ ጓሳ፣ እቲ ኤጲስቆጶስ፣ እቲ ፓስተር ዝብል እቲ ሰለስተ ሽምሲ ንሓንቲ ኦፊስ ወይ ንሓንቲ መዚ እዩ ዘመልክት። ሕጂ ነዚ ኣብ ምንታይ ክንረኽቦ ንኽእል? ኣብ ግብረ ሃዋርያት ምዕራፍ 20 እንተ ደኣ ርኢናዮ፣ ጳውሎስ ነቶም ሽማግለታት ምስ ኣከቦምሲ ሰለስቲኤን ቃል ተጠቒሙ ኣሎ ብኣ። The same people፣ ንሓደ ዓይነት ሰባትሲ ንዕኦም እንታይ ኢልዎም? ሽማግለ ኢልዎም። ንዕኦም መሊሱ ጓሶት ኢልዎም። ንዕኦም ከዓ መሊሱ ኤጲስቆጶሳት ኢልዎም። ሕጂ ሓደ ሰባትሲ ብሰለስተ ሽም ገሊፅዎም። ሕጂ እቲ ሰለስተ ሽም ከዓ ክትርጎም ከሎ እቲ ስርሖም እዩ ዘርኢ ማለት እዩ። እቲ ኤጲስቆጶስ ኦቨርሲየር ዝበልናዮ ኮይኖም ፋቓይ ወይ ከዓ ብላዕሊ ኮይኑ ረኣይ፣ ተቆፃፃሪ፣ እወ፣ ዝከታተል ማለት እዩ። እቲ ጓሳ ከዓ ኢልዎ ዘሎ ከዓኒ ከምኡ እዩ፣ ዝጓሲ፣ ዝመርሕ ማለት እዩ፣ ዝምህር፣ ዝኣሊ፣ ዝሕብሕብ የመልክት ማለት እዩ። እቲ ሽማግለ ከዓኒ ብዕድመ ዓቢ ኮይኑ ኣብ ናይ እስራኤል ታሪክ ተሪእናዮ፣ እቶም ሽማግለታት እቶም መራሕቲ እዮም ማለት እዩ። ዝመርሕ ማለት እዩ። ብጥበብ ብስል ዝበለ፣ ብዕድመ ብስል ዝበለ፣ ሽማግለ ዝኾነ ከምኡ ዓይነት እዩ ዝሽየም ነይሩ እሞ፣ ንሳቶም ከዓኒ ብዕድመ ጥራይ ዘይኮነ ብብስለት ብኤክስፒሪየንስ ከዓ ስለ ዝኾኑ ነቲ ህዝቢ ዘመሓድርዎ ዝመርሕዎ እዮም ነይሮም። ሕጂ ሰለስቲኡ እቲ ሽም ግብሮም ከዓ ይገልጽ እዩ፣ እቲ ፋንክሽን ከዓ ይገልጽ እዩ። ግና ኤጲስቆጶስ ተበልካ፣ ሽማግለ እንተበልካ፣ ፓስተር ተበልካ፣ ንሓደ ኢኻ ትዛረብ፣ ንሓደ ኦፊስ ኢኻ ትዛረብ። ሕጂ እዚ ኣብ ኤፌሶን ምስ መጸ ሃዋርያ ጳውሎስ ግብረ ሃዋርያት፣ ምስቲ ግዜና ዝኸይድ ተኾይኑ ምዕራፍ 20 ካብ ጥቕሲ 17 ጀሚርና እንድሕር ርኢናዮ ክሳብ ጥቕሲ 29 ኣቢሉ እንተንቢብናዮ፣ ቅልጥፍ ቅልጥፍ ኢለ ከንብቦ። ወይ 17ን ቁጽሪ 28ን ጥራሕ ዶ? ዋላ ሓሊፈ ሓሊፈ ሓንቲ ኣብ 17 ካብ መሊጦስ ናብ ኤፌሶን ልኢኹ ነቶም ሽማግለታት ማሕበር ናብኡ ጸውዖም። ናብኡ ምስ መጹ ኸዓ በሎም ይብል። ሕጂ ንመን ጸዊዕዎም? ነቶም ሽማግለታት ማሕበር። ዳሕራይ ኣብ 28 ወሪድና ጥቕሲ እንተርኢና ድማ፣ ስለዚ ኢልዎም ነቶም ሽማግለታት፣ ንርእስኹምን ነታ ብገዛእ ደሙ ዘጥረያ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ መጓሰ ሓልዉ። ኣብዚ ኸዓ እንታይ ኢልዎም? ክትጓስዩ ክብሎም ከሎ እንታይ እዮም? ጓሶት እዮም። ኣምላኽ ከኣ ኣብኣ ክሸመኩም ከሎ እንታይ ገይሩ ይሸመኩም ኢልዎም? ኤጲስቆጶሳት ማለት እንታይ ማለት እዩ? ሓለውቲ ናይቲ ህዝቢ። ስለዚ እቶም ሽማግለታት፣ እቶም ጓሶት፣ እቶም ኤጲስቆጶሳት ንሓደ መዚ ምዃኑ፣ ንሓደ ዓይነት ሰባት ምዃኑ ኣብዚ ሰለስተ ዓይነት ሽም ከም ተጠቕመ ንሪኦ ኣለና ማለት እዩ። ካልእ መረጋገጺ ክኾነና እውን ኣብ ቀዳማይ ጴጥሮስ ሓምሻይ ምዕራፍ እንድሕር ከድና ርኢናዮ። ንጴጥሮስ ክጽሕፈሎም ከሎ ነቶም ቅዱሳን እንታይ ኢልዎም? ኣነ ሃዋርያ እየ ኢልዎም። ኣነ ኸዓ ሽማግለ እየ ኸዓ ኢሉ ባዕሉ ንርእሱ፣ ነቶም ሽማግለታት ከዓ መሸማግልቶም እየ፣ ብስቓይ ክርስቶስ ከዓ መስካሪ እየ። ነቲ ምሳኹም ዘሎ መጓሰ ኣምላኽ ሓልውዎ፣ ብፍታው እምበር ብግዳ ይኹን ኢሉ ንዓኣቶም ሽማግለታት ኢሉ ጸዊዕዎም። ደሓር ከዓ እቲ ሓለቓ ጓሶት ምስ ተገልጸ ድማ ንዓኻትኩም ኣቱም ጓሶት ኣኽሊል ክብሪ፣ ኣኽሊል ህይወት ክህበኩም እዩ ኢሉ ብኻልእ ሽም ከዓ ሽዑ ገሊጽዎ። ብጓሶት ከዓ ይጽውዑ ማለት። ስለዚ ንሓደ ኦፊስ ሰለስተ ዓይነት ሽም ይህቦ ኣሎ። ሕጂ ንሱ ደናጊሩና ጸኒሑ ኣብቲ ኣብያተ ክርስቲያናት ናይዘን ፔንቴኮስታልስ ዝኾና ቸርች ናይ ኤርትራውያን እንተርኢና ሕጂ እቲ ፓስተር ክንብል ከለና ካልእ ዓይነት ሽመት፣ ሽማግለ ክንብል ከለና ኸዓ ካልእ ዓይነት። ሕጂ እቶም ሽማግለ ናይ ምምሕዳር ዝገብሩ ኢና ጌርና ንሓስቦም። እቲ ፓስተር ከዓ በዓል ራእይ ሰባኺ፣ መምህር ጌርና ንወስዶ። እወ። ጌጋ እዩ። ብመጽሓፍ ቅዱስ ክንሪኦ ከለና ሓደ እዩ። ሓደ እዩ። እወ። ሕጂ ኣብኣ ኢና ክንመጽእ ዘለና። ስለዚ ንቤተ ክርስቲያን ዝመርሕዋ መን እዮም ኣብ ዝበልናዮ ሕጂ እቶም ሽማግለታት፣ ንሳቶም ድማ እቶም ኤጲስቆጶሳት፣ እወ። ንሳቶም ድማ እቶም ጓሶት። ጓሶት። እወ። እንታይ ይኸውን ትሓስብ ኣሎ ጸኒሐ? ማለት እዩ። ብፍላይ ኣብዚ ዓዲ ዘለና ርድአና ኸውን፣ እዚ ናይ ኣሜሪካን ፕሬዚደንት ተሪኢኻስ፣ ፕሬዚደንት ይበሃል እዩ፣ ኮማንደር ኢን ቺፍ ከዓ ይበሃል እዩ። ነታ ኦፊስ ስኒ ብክልተ መልክዕ ይገልጻ ብክልተ ኣሎ። ሽም ይገልጹ። ያ፣ ኣዎ፣ እዋ። ኤክዜኪቲቭ ኦርደር ድህብ ከዓ ንሱ እዩ ማለት እዩ። ኣዎ። ስለዚ ኤግዛክትሊ። ሓደ ኦፊስ ከሎስ ብሰለስተ ብኣርባዕተ ወይ ካብኡ ንላዕሊ መልክዕ ገይሩ ይግለጽ ኣሎ ማለት እዩ። ኤግዛክትሊ። ስለዚ ኢት ሜክስ ሰንስ ብመሰረት ያ። ቃል ኣምላኽ ከዓ ማለት እዩ። ያ። እንዳወዳእና ኢና። ምናልባት መጠቃለሊ ሓሳብ እንተ ደኣ ሃልዩኩም 2 ደቂቕ ክህበኩም፣ መጠቃለሊ ሓሳብ እንተ ደኣ ሃልዩ ካብዘን ዝረኣናየን ክልተ ሕቶታት ማለት እዩ። እንተዘይኮይኑ ግን ክንውድእ። እዋ፣ ሕጂ እንታይ ኢና ንብል ዘለና? እዋ። መጽሓፍ ቅዱሳዊ ኣመራርሓ ቤተ ክርስቲያን እንታይ እዩ ተልናሲ? እዋ። ንቤተ ክርስቲያን ዝመርሕዋ ኤጲስቆጶሳትን እዋ። ዲያቆናትን ኢና ንብል ዘለና ማለት እዩ። እዋ። ብብዝሒ ቁጽሪ ከያ ትምራሕ። እቶም ኤጲስቆጶሳት ብዝሒ እዋ። ቁጽሪ እዮም። እዋ። እንታይ ንብል ኣለና ማለት እዩ? ኣብዚ ዝጸንሐ ከምዚ ፓስተር ዝበሎ ሕጂ እዋ። ፓስተርን ሽማግለን ምስ ጸኒሑ፣ እዋ። ንሕና ግን ንብል ዘለና ክልቲኡ ሓዊስናዮ። ፓስተርን ሽማግለን ሲ ሓደ ዓይነት ኦፊስ እዩ። ሓደ ዓይነት ማዕረግ እዩ ዘለዎም። እዋ። ደሓር ደኣ ክትሓተና ትኸውን እምበር፣ እንታይ ደኣ ይፍልልዮም? መን እዩ ዝመርሓኸ? ብንጹር እዋ፣ ክንመጽእ ኢና። ንብል ክንመጽእ ደሓር። ኢና። ሕጂ ግን ሓደ ዓይነት ቦታ እዩ ዘለዎም። እዋ። በዚኦም ከኣ እያ ትምራሕ ኢና ንብል ዘለና። ቃል ኣምላኽ ሕጂ ከምኡ እዩ ዝምህረና ማለት እዩ። እዋ። ሓደ ካብ ቃል ኣምላኽ ብተደጋጋሚ ብፓተርን ክንሪኦ ከለና፣ ካብ ቤተ ክርስቲያን ናይ ኢየሩሳሌም ጀሚሩ እዋ። ክሳዕ ሮም ዘሎ ቤተ ክርስቲያን ብምሉእ፣ ማሕበራት ገላትያ፣ ኤፌሶን፣ ፊልጲ፣ ቆሮንጦስ ብምሉእ ኺድ፣ ኤጲስቆጶሳትን ዲያቆናትን እዋ። ከም ዝመርሕዋ እዩ ዘርእየና ብምሉእ ማለት እዩ። ኦኬ። ብቓል ኣምላኽ ክንሪኦ ከለና እውን ከምቲ እዋ። ፓስተር ዝገለጾ ቀዳይ ጢሞቴዎስ ምዕራፍ 3 ከዓ እዋ። ፈላልዩ እውን ኣቐሚጥዎ ኣሎ ማለት እዩ። እዋ። ስለዚ ብኸምዚኣ ትምራሕ ንብል ኣለና። ጎይታ ብሩኽ ከብልኩም። ያ። ክቡራት ተኸታተልትና፣ ናይ ሎማዓንቲ መደብ እምበኣር ከምዚ ዝተኸታተልኩምዎ ይመስል። ፓስተር ሙሴን ፓስተር መስፍኑን ክልተ ሕቶታት መሊሶም ኣለዉ። ማለት መጽሓፍ ቅዱስ ብዛዕባ ምሕደራ ሰበኻ ማሕበር እንታይ ይብል፣ መን ይኸ ዝመርሓ? ካብኡ ቀጺሎም ድማ ብመሰረት መጽሓፍ ቅዱስ ኣብ መንጎ ሽማግለታት፣ ጓሶትን ኤጲስቆጶሳትን እንታይ እዩ ፍልልዮም ኢሎም መሊሶምልና ኣለዉ። ኣብ ድመጽእ ከዓኒ መራሕቲ ሰበኻ ማሕበር ህዝቢ ድዩ ዝመርጾም መን እዩ? መራሕቲ ሰበኻ ማሕበር ድዩ ዝሸይም መን እዩ ዝብል ክንርኢ ኢና ማለት እዩ። ክሳብ ሽዑ ደሓን ቀንዩ፣ ጎይታ ብሩኽ ከብልኩም። ቴንክ ዩ ፓስተር መስፍን፣ ቴንክ ዩ ፓስተር ሙሴ፣ እግዚኣብሔር ይባርኽኩም። ኣሜን። ቴንክ ዩ፣ እግዚኣብሔር ይባርኽካ። ኣሜን።